ሰራዊት ኤርትራ ካብ ማእኸል ከተማ ዛላምበሳ ሙሉእ ብሙሉእ ኣንሳሒቡ። ዘይጋደልን ዘየጋድልን ሰብ እንታይ ሰው ክበሃል ይኽእል? ናይ ህዝቢ ምዃኑ ዝረጋገጽ መስዋእቲ ክትከፍል ከለኻ ጥራሕ። ኣብዚኣ ብንጹር ክትርዳእኩም ዘለዋ ሓንቲ ሓቂ። ዕድሚኡን ጥዕንኡን ዝፈቕደሉ ወዲ ትግራይ ግን ንህልውና ምርግጋጽ ዝቐርበሉ ጻውዒት ተቐቢሉ ክሳተፍ ብሄራዊ ግቡእ ኣሎ ኢሉ ድማ ብንጹር ኣቐሚጡ ኣሎ። ትግራይ ጦርነት እንዲፈጠር ሰፊ ፍላጎት አለ። እምቢ ያልንበት ምክንያት ትርፍ የለውም። ደብረጽዮን ብልበሃል እምንስ ክልተ ግዜ ንዕንቀፍ። ሒና ዶክተር ገብረጽዮን ኣይሰርቕ ኣይሕሱ፣ ብዓዲ ሕሊፈ ይህብ ጅግና። ሰላም ሰላም ፍቱዋትን ክቡራትን ተኸታተልቲ፣ ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ሓደሽትን እዋናውን ዝነበሩ ዛዕባታት ሓቢርና ክንከታተል ናባኹም ሒዘልኩም መፅየ ኣለኹ። ኢና ቅድሚ ናብ ናይ ሎማዓንቲ ቪድዮና ምስጋርና ግን ነዚ ቻነል እዚ መብዛሕትኹም ሰብስክራይብ ዘይገበርኩም ኢኹም ትርእዩ ዘለኹም እና ሰብስክራይብ ብምግባር ነዚ ቻነል እዚ ቤተሰብ ምዃን ትኽእሉ ኢኹም። ነዚ ቪድዮ እዚ ከዓ ላይክ ላይክ ብምግባር ጀምርዎ። ሰናይ ምክትታል። ዝኾነ ዕድሚኡን ጥዕንኡን ዝፈቕደሉ ወዲ ትግራይ ግን ንህልውና ምርግጋጽ ዝቐርበሉ ጻውዒት ተቐቢሉ ክሳተፍ ብሄራዊ ግቡእ ኣሎ ኢሉ ድማ ብንጹር ኣቐሚጡ ኣሎ። ወዲ ትግራይ ንድሕነትን ህልውናን ቃልሲ ዝቐረበሉ ጻውዒት ተቐቢሉ ከተግብር ብሄራዊ ግቡእ ኣለዎ። እዚኦም እውን ጻውዒት ምርግጋጽ ህልውናን ድሕነትን፣ ጻውዒት ብሄራዊ መኸተ ንዘይምቕባል ወይ ንዘይምስታፍ እምቢተኛ ምዃን፣ ኣብዚ ንዘይምስታፍ ብዝተፈላለየ ሜላ ዝፍጸም ምትላል፣ መኸተ ንኸይፍጸም ብሓሳብ ወይ ብገንዘብ ወይ ብተግባር ምሕጋዝ፣ ናይ ሓሶት ናይ ሕክምና ወይ ዕድመ ወይ ካሊእ መረዳእታ ምሃብ ወይ ኣብ ብሄራዊ መኸተ ንኸይሳተፍ ምሕባእ ወይ ከይጋደል ብዝተወደበ መንገዲ ብዝተፈላለየ ሜላ ምስራሕ ወይ ነዚ ዝውዕል ገንዘብ ካሊእ ሓገዝ ወይ ኣመራርሓ ምሃብን ነዚ ብሄራዊ ጻውዒት ዘፍጽሙ ኣመራርሓን ሰራሕተኛን ምፍርራሕ ወይ ምዕንቃፍ ወይ ዘይምትሕብባር፣ ክብሪ ምግዳልን መስዋእትነትን ምንኣስ፣ እዚኦም ዓበይቲ ቅጽዓታት ተቐሚጡሎም ኣሎ እዩ ዝብል። ኣብ ቃልሲ ዝጸሪ ኩሉ ግዜ ወገን ናይ ህዝቢ ምዃንካ፣ ዕላማኻ ክሳዕ መወዳእታ ናይ ህዝቢ ምዃኑ ዝረጋገጽ መስዋእቲ ክትከፍል ከለኻ ጥራሕ። ክሳዕ እታ መስዋእቲ ትኸፍል ኣብ ወገን ህዝቢ ኮይንካ ዲኻ ክትቅጽል ወይስ ኣይኮንካን ዝብል ክትትንብዮ ኣይትኽእልን። እታ ናይ መወዳእታ መረጋገጺት መስዋእቲ እያ። ነባር ዓቕሚ ዝምልከት ብደንቢ ተጠቐሙሉ ዝብል ከም ትኽክለኛ ኣንፈት እዩ። ክንጥቀመሉ ዘለና ነገር እውን ከም ዝኾነ ምውሳድ ኣገዳሲ እዩ ማለት እዩ። ኣዲስ ኣበባ ክሳዕ ዝብጻሕ በይንና ንሽከሞ ኢና ማለት ኣይኮነን። ኣብ ኣፍ ደገ ኣዲስ ኣበባ እዮም ዝቃለሱ ዘለዉ። ፋኖ ኣሎ ኣፍ ደገ ኣዲስ ኣበባ፣ ናይ ኦሮሞ ነጻነት ሰራዊት ኣሎ ኣፍ ደገ ኣዲስ ኣበባ። መሓዙት እኒሄውና ማለት እዩ። ምስ መሓዙት ኮይንካ ዝስራሕ ስራሕ እዩ ክኸውን ሕዚ ማለት እዩ። ስለዚ እዚ ግድን ክንጥቀመሉ ዘለና እዩ። ስለዚ ምጥንቃቕ የድሊ እዩ ዝብል ክሳዕ ሕዚ እቲ ናይ ሓባር ጸላኢ ሓደ ዓይነት ኢና። ብሓባር ኮይንካ ናይ ምቅላስ ድሌት ኣብ ኩሉ ጽቡቕ እዩ። ኣብ ጎጃም ከይዱ ኣብይ ኣሕመድ ናብ ጎጃም ከይዱ ነቲ ኣብኡ ተኣኪቡ ዝነበረ ህዝቢ ብዘበን ሃፀይ ዮሃንስ እንታይ ከም ዝኾንኩም ትፈልጡ ኢኹም ኢልዎም። ብዘበን ሃፀይ ዮሃንስ ቅድሚ ሚእትን ክንደይን ዓመት ማለት እዩ። እቲ ሕዚ ኣብኡ ተኣኪቡ ዝኒሀ ሰብ እኮ ናይ እዋን ሃፀይ ዮሃንስ ኣይኮነን። ታሪኽ ቀስቂሱ ህዝቢ ንህዝቢ ከጋጩን ከባእስን ስለ ዝደለየ እዩ። ሃፀይ ዮሃንስ እንታይ እዮም ገይሮም? ታሪኾም እንታይ እዩ? ከመይ ገይሩ እዩ ኣብይ ኣሕመድ ንሃፀይ ዮሃንስ ከልዕል ሞራል ዘለዎ? ሸያጢ ዓዱ በቲን በቲን ኢትዮጵያ እንዳተደፈረት ቅኒት ዘይመፆ፣ ከም ሃገር ተረጋጊፁ ዝነበረ ናይ ፖሊሲ ነፃነት ዝሸጠ፣ እቲኦም እንቲኦም እናለኣኽዎ ዝውዕሉ፣ ንስልጣኑ ክብል ዓዲ ኣሕሊፉ ዝሃበ፣ ንስልጣኑ ክብል ዓዱ ክትውረር ዝገበረ፣ ከምዚ ዝመሰለ ሓይሊ ንሃፀይ ዮሃንስ ከልዕል ክንዲ ፍረ ጣፍ ሞራል የብሉን። ሃፀይ ዮሃንስ ማለት ምእንቲ ናይ ኢትዮጵያ ሉዓላዊነት ክብሉ ባዕዲ እንዳተዋግኡ ክባር ህይወት ዝኸፈሉ ንጉስ እዮም። መስዋእቲ ንዓዲ ዝኾኑ። ብዝኾነ ይኹን መንገዲ ኣብይ ኣሕመድ ከልዕሎም ኣይኽእልን፣ ሞራል የብሉ። ትግራይ ጦርነት እንዲፈጠር ሰፊ ፍላጎት አለ። እምቢ ያልንበት ምክንያት ትርፍ የለውም ብለን አሁንም ለሰላም በራችን ክፍት ነው፣ ለንግግር በራችን ክፍት ነው። መወያየት የምንፈልገው፣ ሰላም ማምጣት የምንፈልገው፣ በእኛ በኩል ትተን ተጎድተን ለትግራይ ሰላም ከመጣ ፍላጎታችን እሱ ነው። ግን አንድ ነገር ማወቅ አለባችሁ፣ አንድ ነገር ማወቅ አለባችሁ። የዛሬ 20 30 ዓመት አሁን ያለው መንግስት፣ አሁን እዚህ ፊት ለፊት የምታያቸው ሰዎች ከወረዱ በኋላ ተመልሰው መጥተው ኢትዮጵያን እንምራ ካሉ ኢትዮጵያ ሞታለች ማለት ነው። እውነቴን የምነግራችሁ፣ ኢትዮጵያ ለዘመኑ ለሲዝን የሚመጥን መሪ መፍጠር ካልቻለች፣ ሰዎች እየወጡ እየወረዱ የሚመላለሱባት ከሆነ ኮሌክቲቭሊ ሞታለች ማለት ነው። ይሄ የሚያኮራ ነገር አይደለም፣ የሚያሳፍር ነገር ነው። 50 ዓመት ፓርቲ መርተህ ፓርቲ የሚተኩ ሰዎች ካልፈጠርክ ሌላ 1000ም ቢሰጥ አትፈጥርም ማለት ነው። TPLF 50 ዓመት ፖለቲካል ፓርቲ ሆኖ፣ አንጋፋ ፓርቲ ሆኖ ወጣቱን ትውልድ ማመን ካልቻለ ኪሳራ ነው። በፍጹም አትጠብቁ። ድልና TPLF አራምባና ቆቦ ናቸው። አትጠብቁ። ለምን መሰላችሁ? የሚያሳየው ነገር ኒው ብለድ፣ ኒው ቶት፣ ኒው ዳይሬክሽን የማይቀበል ፎርስ በነበረው ነገር የትም አይደርስም። ያስ ቢሆን እኛ የምንፈልገው ሰላም ነው። ከማንም ቢሆን መነጋገርና ሰላም ልማት ነው የምንፈልገው። ከግጭት አናተርፍም፣ አይጠቅመንም። በተለይ በተለይ ትግራይ አካባቢ የእኛ ትልቁ ምኞት ባህር ዳር የምናየውን፣ ጎንደር የምናየውን፣ ጅማ የምናየውን፣ አርባ ምንጭ የምናየውን የኮሪደር ዴቨሎፕመንት መቀሌ ማየት ነው ምኞታችን እሱ። ከዚህ ውጭ ያለው ጉዳይ አይጠቅመንም፣ አንፈልገውም። ስርዓት ብልጽግና ዝፈጠሮም ጸላእቲ ተጻመዱስ ተበተኑስ ጉዳይ ኣይኮነን። ድሕሪ ሕዚ ጸላእቲ ኢልዎም እኮ በቃ። ንኤርትራ ጸላእ እንተጌርካዮ፣ ንሱዳን ጸላእ እንተጌርካዮ፣ ንትግራይ ጸላእ እንተጌርካዮ፣ ንኣምሓራ ጸላእ እንተጌርካዮ፣ ንኦላ ጸላእ እንተጌርካዮ፣ ንዓፋር ጸላእ እንተጌርካዮ፣ ንቤንሻንጉል ጸላእ እንተጌርካዮ፣ ንኹሎም ጸላኢ ኢልካ ውሽጥን ደገን ዘለዉ ሓይልታት ጸላእቲ እንተጌርካዮም፣ ምስ ኩሎም ምውጋእ እንድሕር ትዋጋእ ኮይንካ፣ እዞም ሓይልታት እዚኣቶም ተኣኪቦም ድዮም ተበቲኖም ዝዋግኡኻስ ንስኻ ፕላን ክተውፀሎም ኣይትኽእልን። ከምዚ ዝበሃል ሳይንስ የለን ብስሩ። ከምዚ ዝበሃል ቀመርስ ክህለ ኣይኽእልን። ክእከቡ እዩ ነይርዎም፣ ኣይተኣከቡን። ሓቂ ንምዝራብ ኣይተኣከቡን፣ ኣይተጻመዱን። ክእከቡ ግን ይግብኦም እዩ፣ ክጻመዱ እውን ይግብኦም እዩ። ምኽንያቱ ዋን ኤጌንስት ኦል ባዕሉ እዩ ንኩሎም፣ ኣብ ኩሎም ህዝብታት ጀኖሳይድ ክፍጽም በብታራ ሓደ ሓዊ እንተየጥፍአ ካሊእ ሓዊ እናለኮሰ ዝቕጽል ዘሎ ስርዓት መንግስቲ ብልጽግና እዩ፣ ስርዓት ብልጽግና እዩ። ዘይጋደልን ዘየጋድልን ሰብ እንታይ ሰቡ ክበሃል ይኽእል? እንድዒ ዘይምውላዱ እውን እንተሓሸስ እንታይ ክብል ነይሩ እየ ኢለ ክገልጻ ዝደሊ። ንጋደል ነጋድል ብሎጂስቲክስ ይኹን ብንዋት ይኹን ብዝኾነ ይኹን ኮይና። ኣነ ናይ ሰለስተ ወለዶ ተጋዳላይ፣ ሕዚ እውን ከይደስ ምስ ሲስተር ለተብርሃን ከይደ ሕዚ መበል ራብዓይ ተመልሚለ መፅየ ኣለኹ። ሕዚ እውን ክኸድ እየ። ያው ኣይተሰምዐን ግን ኣይጠቐመናን፣ ኣይተሰምዐን ኣይጠቐመናን። ሕዚ እውን ህዝቢ ትግራይ ንቃልሱ ንድሕሪት ኣይብልን። ተዓፅዩ ድሕሪ ገዛ ክመውት ኣይደልን። ግን እንታይ እዩ ተካይዳ ስሕተት ኣለዎ። ተካይዳ ስሕተት ኣለዎ ዝብሎ እንታይ እዩ? ህዝቢ መንእሰይ ኣእሚንካ እዩ፣ ኣእሚንካ እዩ ዝኸይድ። ንዓና ሕልፍ ተልካዮ፣ ንዓ መዓር ብላዕ ብግዲ እንተልካዮ ኣይበልዕን ክብል ይኽእል እዩ። እቲ ዝጠቕሞ ኣይበልዕን፣ ኣይደልን፣ ተገዲደ ኣይበልዕን ክብል ይኽእል እዩ። እቲ ቃልሲ እውን ከም ዝጠቕሞ ይፈልጥ እዩ። ኣብ ድሕሪ ገዝኡ ክመውት ኣይደሊ፣ ውሻጥኡ ክመውት ኣየለ፣ ኣብ እግሪ ቆፎ ክመውት ኣይደልን። ግን ከ እዚ መንእሰይ እዚ ኣኪብካ፣ እዛ ዓድኻ ትጠፍአላ፣ እኖኻ ትሕረደላ፣ ኣቦኻ ይሕረደሎ፣ ንሰዓር ኣለና፣ መን ሒዝና ኢና ጠጠው ንብል ክበሃል ተሎ፣ ኣነ ወዲ ኣይተ ኢሉ ጠጠው ከም ዝብል ፍሉጥ እዩ። ንዓ ሕለፍ ተልበል ተተባሂሉ ግን ቅሬታ እዩ ዝስምዖ። ኣይኮነን እቲ ተወለደ፣ እቲ ወላዲ እውን ቅር ይብሎ። ኣታ እንታይ እዮም ዘደናግፅዎም? ኣታ እንታይ እዮም እዞም ቆልዑ ዕርብራብ ዝኸዱ ዘለዉ ይብል። እንተ ኣሚኖም ግን ነቦኦም ኣይሰምዑ፣ ንኖኦም ኣይሰምዑ። ብድድ ኢሎም መናእሰይ ከይዶም ዓዶም ይከላኸሉ። ዋእ፣ መን ድዩ ኣውፊሩኩም ንኣኻትኩም? ካብ ዩኒቨርሲቲ፣ ካብ ወለድኹም ኣምሊጥኩም፣ እኖ እንተገዘተ፣ ኣቦ እንተገዘተ ዝሰምዖ እኮ የለን። ትወነ ኣልዒሉኩም። ትወነ ከዓ ዕዉት ኮይኑ። ሕዚ እውን ዕዉታት ክንከውን ዝወፅእ ዘሎ ኣዋጅ እንተልዩ፣ ምስ ታሕተዋይ ኣካል ክማኸር ኣለዎ፣ ምስ መንእሰይ ክመክር ኣለዎ፣ እንታይ እዩ ችግርና ክብል ኣለዎ። ካልኣይ ነገር ከዓ፣ እዚ ሓላፍነታት እዚ መናእሰይ ክሳተፍሉ ኣለዎም። መናእሰይ ክሳተፍሉ ኣለዎም። እቶም መናእሰይ ተሳቲፎም ዝበልናዮም ከም እኒ ጌታቸው ረዳ ገቾ፣ ገቾ፣ ገቾ እናበለ እዚ መንእሰይ በረኻ ወፊሩሎም። ውረድ ንሜዳ፣ ምስ ወዲ ረዳ ውረድ ንሜዳ እናበለ ዘሚሩሎም። ግን ንዙይን ክርሕቑ እንተለዉ ሓዚኑሎም እዩ እቲ ሰብ። ብጣዕሚ ሓዚኑሎም። ንዚ በዓል ሕድሪ መንእሰይ፣ ንዚ በዓል ሕድሪ ትግራዋይ ከመይ ገይሮም ከይዶም ኢሎም። እቲ ናይ ሕዚ ዝገበርዎ እዚ ናይ መጨረሻ ግን ሓደ ሰብ ወሰን ባሕሪ ይኸይድ እሞ ሳባ ዝብልዎ ኣሎ ኣብቲ ወሰን ባሕሪ። ርግጽ ምስ ኣበልካዮ ሸተት ኢሉ ናብቲ ባሕሪ እዩ ዘጥልቐካ። ሳባ ረጊጾም ሸተት ኢሎም እዞም ኣሕዋትና። ሕዚ እውን እንተየካፋእና እንተየረሓቕና ዓድኹም እንክትጠፍእ፣ እኖኹም እንክትቅተል፣ ሓውኩም እንክቕተል ተሎ ባዕዲ እንተኾይንኩም ኢሉ ህዝቢ ከውግዞም ኣለዎ። ዓርዩ ናብ ኣሕዋትኩም ተሓወሱ ክበሃል ኣለዎ። ትግራዋይ ሓደ ተይዘይኮይኑ ካብ ቀደም ኣትሒዙ ዘጥፍኦ ምክፍፋል እዩ። ናይዞም መናእሰይ ድምፂ ከዓ፣ ናይዞም መናእሰይ ድምፂ ምስማዕ ካብ ቀደም ኣትሒዙ ንሕና ንፈልጦ ታሪክ ኣብ ሓደ ዓዲ ኣነ እንተይተነዋሕ ክነግረልኩም፣ ኣቡኡ እንኡ ንማይ ፀብሪ እናኸዱ ሽጉርቲ ግዛዕ ግዛዕ እናምፅኡ ንሃገረ ሰባት እናዘወራ እንኡ መርፍእ ኣለኒ ኩሕሊ ኣለኒ እናበላ ይዞራ ነይረን። ወዲ 12 ዓመት ፍሉጥ እዩ በቃ፣ መስሊም እዮም። ወዲ 12 ዓመት። ዋ፣ እንተኾይና እያ እነይስ እንጀራ ፀብሒ ከይተፅንሐናስ ኩሕልን መርፍእ እናበለት ንገላን ንዝላውንታን ትዘውር ዘላ። እቲ ናይ ማይ ፀብሪ እንደው እንትጨራፍ ኣራግፎ እሞ ገዛ ንካረ ኢልዎም። ዋ፣ ችድ፣ እንዳቦይ ዕነየ ድየ ኣነ ገዛ ዝካረ? እንትጨስታይ ድየ ዓድኻ እንዲ ተበሎም። ኣይ፣ ኣይከድን ኢሎም። ንሶም ንዝላውንታ ከምፅኡ ምስ ከዱ እቲ ንብረት ገዛ ተኻርዩ፣ 3 ቅርሺ እንትጮ ገዛ ተኻርዩ፣ ዘቑሑት ጥርፍርፍ ኣቢሎም ኣምፂኡ ናብኡ ኮፍ ኣቢልዎ። ካብ መናሃርያ ክቕበሎም እንተኸደ፣ ንዓና ኣባዋ፣ እንታይ ክንገብር ንጢ ሓራስ ኮይኑ ኸድን ሕዚ፣ ናበይ ደኣ? ኣብዚ ገዛ ረኺብና። ናይ እንታይ ገዛ? ኣቑሑትና እኮ ኣምፂኦ እየ ናብዚ። ወዲ 12 ዓመት። እንዲያውም ክሳብ ቀረባ ግዜ ብህይወት ነይሮም ወለዱ። እቲ ምህዞ ካብ ቆልዓ ክመጽእ ይኽእል፣ ካብ መንእሰይ ክመጽእ ይኽእል። ብዙሕ ዓመት ኣመራርሓ ዝለመዱ እዮም። እዚኦም ከይዕንቀፉ ገለ ዝብል እውን ኣሎ፣ ካብ ህዝብና እውን፣ ካብ ባዕልና እውን ንብል። ግን እቲ ወርቂ ዝኾነ ሓሳብ ካብዞም መናእሰይ ክፈልቕ ይኽእል እዩ። ነሳትፎም። ዋላ ብዘይ ድምፂ እንዶ ይሳተፉ። ቀድም ኣብቲ ጉባኤ ብዘይ ድምፂ ዝሳተፍ ናይ ህዝቢ ተወከልቲ ተባሂሉ ተወካላይ ህዝቢ ብዘይ ድምፂ ይሳተፍ ነይሩ። ብዘይ ድምፂ እንዶ ይሳተፉ እቶም መናእሰይ። እቲ ወርቃማ ሓሳቦም ክፈልቕ እዩ። ንሕወሶም። ምኽንያቱም እናተካእኻ፣ እናምረትካ፣ እናምሃርካ ኢኻ ትኸይድ እምበር ኣብኡ ኣይትነብርን። ምኽንያቱም ሓደ ግዜ ሕልፍ ተልካ ወለዶ እኳስ ንወለድና ኣይ ሞይቶም እንተይጠየቕናዮም፣ እንተይጠየቕናዮም ሞይቶም ንብል። ሕዚ እውን እቲ ውድብና ከምህር ኣለዎ፣ ከሳትፍ ኣለዎ፣ መናእሰይ ክሓቁፍ ኣለዎ። ብጣዕሚ ንመናእሰይስ ቅድሚት ይርኣዮም። ምኽንያቱም ከሕልፈሎም፣ እቲ ቃልሲ እውን ከሕልፈሎም፣ እቲ ዝነበረ ነገር እውን ከሕልፈሎም። ህዝቢ ትግራይ እኮ እዛ ቁራስ እንጀርኡ እኮ በይኑ ኣይበልዓን። ደቀይ ገዲፈ፣ ኣብ ድኹዒ ደቂሶም ደቀይ፣ ደቀይ ገዲፈ እናበለ እዩ ሓሊፉ። ከምኡ እዩ ሕዚ እውን ህዝቢ ትግራይ ካብ ውድቡ ኣይርሕቕን፣ መናእሰይ ይተሓቖፉ፣ ይቀስቀሱ፣ ዓድኹም ከይትጠፍእ ይበሃል እምበር እናጎየኻ ከድካ ተሓፈስካዮ ኣይስለፍን። እናኣመነሉ እናፈለጦ እናሃለወ እንታይ ኢሉ እዩ ዘገድደኒ እዩ ዝብል። ብላዕ እኳ ገዲድካ ዘይበልዕ ቆልዓ። እና ሕዚ ኣነ ዘን ዝእርመን እዚአን እየን። እግዚኣብሄር መቸስ ንፅቡቕ ይምርሐና። እዛ ውድብ ክትዕወት ኢና ንደሊ፣ ትግራይ ክትስዕር ኢና ንደሊ። ግን ዲፕሎማሲ ብዝኾነ መንገዲ ግን ክትምራሕ ኣለዋ። እንደገና ኣብ መድረኽ ማንም ይውረድ ይደይብ ክፅረፍ ክናሾ የብሉን። ሕዚ ይተሓቆፉ። ሓንቲ ትግራይ ንግበራ። ሕዚ ኣይንፈላለ። ንሕና ቅድሚ ሕዚ እውን ደቅኹም ደቅና ሂብናኩም ኢና። ሕዚ እውን ዝተረፉና ሓደ ሓደ ኣለዉ፣ ግድን ክንምልኦ ኢና። እቶም ዘየጋደሉ ኸ እንታይ ኢኹም ክትገብርዎም እያ? እዚኣ እያ እታ ዘረባ። ይጋደሉ፣ ክጋደሉ ይነገሮም። ካብ ጣብያ መራሕቲ ጀሚሩ ዘየጋደሉ እውን ይውረዱ እዩ። ይውረዱ። እቲ ዘጋደለ፣ እቲ ስድራ ስውኣት፣ እቲ ነባር ሓይሊ ተቓላሳይ ዘድምይዎ ዘለዉ እዞም ኣካላት እዚኣቶም እዮም ተባሂሉ ክትግበር ኣብ ነብሲ ወከፍ ወረዳታት ሞኪሮም እዮም። እዚ ዘይተገበራ ወረዳታት ኣብቲ ናይ ምግዳልን ካልኦትን ዘይተሳክዐለን ኣሎ። ሓቂ ስኢልካ ምኻድ ሸፋፊንካ እዩ። ሕዚ እውን ኣብዚ ክቃለስ ዘለዎ እቲ ሰብ እየ ዝብል ኣነ። ከምኣ ዝገበራ ብምሉኦም ባዕሎም መፂኦም እዮም። ክተሓዙ እንተለዉ መን እዩ ደኣ ተዋዕዋዕ ኣቢልዎ ዝብል እንተሎ ጥራሕ እቲ ባንዳ ኣይኮነን። እቲ ዘየጋደለ ደቁ እንዳሓበአ ኣብ ዓይኒ መደብ እንዳኣተወ፣ ኣብ ትሕቲ ዓራት እንዳኣተወ ዝሓብእ ዝነበረ ለሚዱ ንሱ እዩ ውይ ዝብል ዘሎ። ነቲ ዘጋደለስ ዶሚናንት ገይርዎ፣ ዓብሊልዎ። ነቲ ስድራ ስዋእት ዝኾነ ኣካልስ ኣሰኪፍዎ። ብዙሓት ንሶም እዮም። ንሱ ደቂ ሰዲዱ ሰዲዱ ተሰዊኦም ሓደ ወይ ክልተ እዮም ዘለዎም ከም ናይ ሚዳቕ። ስለዚ እዚ ክእለ ቅድም ኢልካ እውን ክትግበር ነይርዎ። ንሕና እዚኦም ማይጥና ኩሉ ከም ኣርምስሳ ናይ ኣዴኻ ውሳነ፣ ናይ ሓውካ ውሳነ፣ ናይ ኣቦኻ ውሳነ፣ ናይቲ ስድራ ተጋዳላይ ስድራ ዕርክትኻ ውሳነ ኢኻ ትትግብር ዘለኻ። እዚ ግፋ ድዩ ግፋ ኣይኮነን ኢልና ብምኒንጉ ተማይጥናሉ ቅቡል ገይሩ። እታ ኣብዚኣ ትለዓል ዘላ ስኽፍታ ሓቂ እያ። እንታይ መስለካ ተኽልሽ፣ እዚ ንመኸተ ሓጋዝ ተባሂሉ ዝወፀ ኣዋጅ እውን ተማይጡ እዩ ተጋዳላይ። ዓብዪ ሓጎስ እዩ ፈጢሩሉ። ከም ተጋዳላይ ማለት እዩ፣ ከም ኣመራርሓ ኩሉ ኣባልና ኢና ኣማይጥናዮ። ዋላ እቲ ትማሊ ዝኣተወና እውን ተማይጠሉ እዩ። ተሓጒሱ። ብመሰረቱ ተሓጒሱ። ግን ትትግብርዋ ዲኹም? ሃፍታም ብገንዘብ ነመራርሓ ክገዝአኩም እዩ። መሬት ትግራይ መን ኣየናይ ወዲ ድኻ ይጥቀመሎ? ኣየናይ ስድራ ተጋዳላይ ይጥቀመሎ? እቶም ሰብ ገንዘብ እዮም። ኣመራርሓ ነዚ ይምክቶ ዶ እዩ? እዚኣ ዘለዉ ኣመራርሓ ናይ ወረዳን ካልኦትን ንዓና እውን ሓዊሱ ሕኩይ እኩይ እንዳበልኩም ምስ መራሕቲ እምባ ምስ ሃፍታማት እዩ ዝብል። እዚ እውን ክፍተሽ ዘለዎ እዩ። ቅድሚያ እንታይ እተወካ ንስኻ መራሒ እንዲኻ፣ ናይ ሕዝቢ መራሒ ኢኻ፣ ናይ ዓብዪ ትካል። እቲ ስድራ ተጋዳላይ እኮ ኣነ ክሪኦ ተለኹ ገጹ ብጣዕሚ እየ ዝጉሂ። እቲ ምክሪ ቤት ናይ ትግራይ ክትሪኦ ተለኻ እኮ እቲ ገጹ ጎኒ ጎሩ ዝወፀ እኮ እዩ። ድኻ። እዚ እውን ክሕሰበሉ ዘለዎ እዩ። ኣድኪኻ ዝቃለስ ኣካል የለን። ቅድሚያ ነቲ ዝተቓለሰ እዩ ዝብል ናይ ለብዘን ጅምሩ ጽቡቅ እዩ። እዚ ከተማ እዚ እውን ዝሰርሖ ናይ ካልኦቶም ብዙሕ ይፈልጥን ኣነ እውን ተረኺበ እየ። ናይ 68 ስዋኣትና እውን ተይተረፈ ስድራ ተጋደልትና ክህቡ መኪሮም እዮም። ኣብዚ ጥራሕ ኣይኮነን፣ ኣብ ኩሉ ወረዳታት ሓሙሽተ እየን ኣብዛ ክላስተር እዚኣ ስለ ዘለኹ ኣነ ምስኦም ተመኻኺርና። ደብረጽዮን ብልበሃል እምንስ ክልተ ግዜ ንዕንቀፍ። ንመፀልኩም ኣለና። ንምንታይ? በቃ ህዝቢ ናብ ተቓልሲ ኣትዩ። ነገራት ምትዕራይ ጀሚሩ ኣሎ። እዚኦም ከዓ ሓንሳብ ተተላዒሎም ይበሃሉ እዮም። ድላዮም ክገብሩ ይኽእሉ እዮም። ስለዚ ኩነታት እዚ ካብ ኢድና፣ ካብ ቁፅርና ከይወፅእ ንርከቦም እዩ። ዓመት ሙሉእ ደብዳቤ ፅሒፈ መልሲ ዘይተለኣኸለይ፣ እዛ ቤት ምኽሪ ምስ ኣጣየሽናያ ደብዳቤ ተፃሒፉ። ኣብ ሓፂር ግዜ ኢና ተዳሊና። ወዮ እዚ ኩሉ ዘዋጣወጡ ዝነበሩ፣ ኣይ፣ ለካ እኛ አልተዘጋጀንም፣ እነሱ ናቸው የተዘጋጁት ማለት ጀሚሮም። እቲ ካሊእ ምዕራይ ኣብዩና ዝኒሀ እምበር ንተኹስም ኣይትጠራጠሩ። ኣብ ማእኸል ናይ 6 ዓመት ኣፈላላይ እኒኦ። ደብረጽዮን መልክዑ የተቐየረ፣ ኣተሓሳስብኡ የተቐየረ፣ ሃመይ ገይሩ ክሓስብ እንድዒ። ኣብዚ 6 ዓመት ማእኸል ግን ህዝቢ ትግራይ ሃመይ ተቐይሩ፣ ትግራይ ሃመይ ተቐይራ፣ ኩላትና ንፈልጦ እዩ። ደብረጽዮን ረእይዎ ምንም ኣይመስሎ እዩ። ኣማኢት ኣሽሓት ተጋሩ ዝሃለቅሉ ጦርነት ዝሐለፈ ይመስል እዩ። ብዓሰርተታት ኣሽሓት ደቂ ኣንስትዮ ዝተደፈራሉ ጦርነት ዝሐለፈ ኣይመስል እዩ። ብዓሰርተታት ኣሽሓት ኣካሎም ዝጎደሉ ኣሕዋትና ዘለውና ኣይመስል እዩ። ፍርቂ መሬት ዝሀገረ ኣይመስል እዩ። ተመሳሳሊ ፍከራ ይፍክር ኣሎ። ሃምና 2012። 2012 ሰሚዕኹሞ ኢኹም። እሶም ብሓፂር ግዜ ተዘጋጅዮም ነብሎም ኣለና ኢሉ። ዝተዘጋጀየ እዩ ዝመስል። ትሕሽቶ ኣሎ፣ ድምብርፅ ኣይብል። ኣብ 3 ሰሙን ቆላታት ተንቤን ዝኣቲ ሰብኣይ ኣይመስል እዩ። TDF ለለ ዲኻ ትዕሸ? ለለ እዚ ሰብኣይ እዚ ምሕሳብ ለይኽእል ሰብኣይ እዚ ድዩ ክዕሸካ ካልኣይ? እንታይ ዲና ኮይንና ተጋሩ? እንታይ ድዩ ወሪድና? እንታይ ድዩ መዓቱ? ብሓደ እምኒ፣ ደብረጽዮን ብልበሃል እምንስ ክልተ ግዜ ንዕንቀፍ? ዋ። TDF ንገርዎም ኸዝለ ንTDF ኣባላት። ላብ ሓይሊ ሰላም ትግራይ ተጸንበሩ ወይ ላብ ልመስለኩም ቦታ ክዱ። ጥፍኡ ተበተኑ። ውሑዳት ኢኹም ቁጽርኹም። ኣይትኾኑ፣ ኣይትኾኑ፣ መወቲ ኢኹም፣ ጠፋእቲ ኢኹም። እምኒ ላመርሐካ ተዕውቶ ጦርነት የለይ። ኣብ ና 6 ዓመት ኣስከፊ ጦርነት ምንም ዓይነት ናመለኻኽታ ለውጢ ክፈጥር ለይኽእል ስብኣይ ላመርሐካ ተዕውቶ ጦርነት የለይ። እምብለና ውልዎም። ቧዕ። ሰላም ንህዝቢ ትግራይ። መራሒና ዶክተር ገብረጽዮን ኣይሰርቕ፣ ኣይሕሱ፣ ብዓዲ ኣሕሊፉ ኣይህብ፣ ጅግና ማለት ዶክተር ገብረጽዮን ገብረሚካኤል ንብሎ። እንታይ ንብሎ ግን? ዶክተር ገብረጽዮን ስጉምቲ ዘይወስድ ለዋህ ላኾነ፣ ልባንዳ ልዘይምሕር ክርትም ተቢልካዮ ኢኻ። ዴሞክራሲ የማና ገፊሑና፣ መዋረዲና ኮይኑ፣ መፅረፊና ኮይኑ፣ ዝተቓለሰ ልዋረደሉ፣ ዝተሰወ ልትዋረደሉ ይኾን ኣሎ። ስርዓት ይሓዝ ይኣክል እና የቐንየለይ። መንግስትና፣ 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 ስብሰብኡ ዳርጋ ወዳዲኡ ባንዳታት ዘለዉ ውሽጢ ኣብ ታሕቲ ኣብ ወረዳ ኣብ ጣብያ ኣብ ግዛዕ የፅርዮም ኣሎ እዩ። ባንዳታት ጥንቅቕ በሉ፣ ግደፍዎ። ካብ ስራሕኹም ግን ውፁ፣ ኣይተበላሽዉ። ካብ ስራሕኹም ውፁ። ኣንቱም ለያው፣ ለያውያ ለያው ክትወፁ ኣለኩም። ከማኹም ዝበለ እዩ መንግስትን ካልእን ዘበላሹ ዘሎ። እና ክትወፁ ኢኹም ኩላኹም ደቂ ዓበይቲ። ይመችዎ መንግስትና። ስርዓት ናብ ስርዓት፣ ስርዓት ማለት ከምዚ እዩ። ኩላ ክትዳሎ ኣለዋ። ተሸጓጒጥኩም ብሽም መንግስቲ ናሸቀጥኩም ዝጸናሕኹም፣ ሕጂ እውን ክትሽቅጡ ዝሓሰብኩም ጥንቃቐ ግበሩ ደቂ ዓበይቲ። ንፋስ እዩ ኸዓ፣ ንፋስ እኒአና ዓኽ፣ ንፋስ ወዲእኒ በቃ፣ ናብዚ ጫካ ኣትየ ንፋስ ወዲእኒ ኣብቲ ደገ። ዓይነይ እውን ትሪእዎ ኣለኹም፣ ንብዓት ንብዓት ይገርኒ እዚ ንፋስ፣ ብጣዕሚ ሓያል እኒኦ ንፋስና። ይቕሬታ ግን፣ እና ከምኡ ግበሩ ደቂ ዓበይቲ። ዋይ፣ ዋይ። ኡፍ። ኣብዚኣማ ተረዲእኩም፣ እዚማ፣ ከምዚ እዩ። ኣዲስ ኣበባ ዝኸድ ዘሎ ኣካልሲ ክምለስ ከሎ ዝኾነ ቅፅዓት ክህልዮ ይኽእል እኒኦ። ካብ ኣብዚ ግፋየ ግዛዕየ እኒኦ ብጌጋ መንገዲ ናብ ኣዲስ ኣበባ ከይዱስ፣ ኣብ ኣዲስ ኣበባ ኮይኑ ከዓ፣ እዛ ነገር ምስ ረአየ ለለ ይመፅእ። ስለዚ፣ ኣብ ግምት ለእትዮ ነገር የለይ ማለት እዩ። ህዝቢ ትግራይ ኣብ ዋጋ ዕደጋ ኮፍ ኣቢሉ ከይዱስ፣ ኣብቲኣ ስለ ለይተመቸየቶ ነገር ላብዚ ከምኡ ዓይነት ሕግታት ክህሉ ክእል የብሉ። ምክንያቱ ትግራይ ንኩሉ ማለት ምቸት ምቸት ክኸውን ከሎ ኣብ ትግራይ ክትነብር፣ ብካልኦት መስዋእቲ፣ ብካልኦት መቁሰልቲ ንስኻ ኣብ ትግራይ ክትነብር፣ ኣይ፣ ኩናት እያ፣ ግዛዕ ከምዚ እያ ተተባሂልካ ከዓ ትወፅእ ካብ ትግራይ። ከም ዓይነት ልኽልክል ሕጊ ተልወፅእ ኢለስ ዝኾነ ፅሒፈ ነይረ፣ ማለት ብካሊእ ወርድ ገይረ እየ ፅሒፈዮ እዚ ወርድ እዚ። ሓቂ እየ ከዓ፣ ሓደ ሓደ ግዜ ስምዒታዊ ኮንካ ትናገሮ ነገር እንድዩ፣ ግን ትኽክል እዩ ብሓደ ገፅ። ምክንያቱስ ናኩልና እንድያ እዛ መሬት እዚኣ፣ ሓቢርና ነድሕና እንድያ ትበሃላ። ካብኡ ኣይ እስካብ ትወፅእ፣ እስካብ ዳሕና ዝኾንስ ኣዲስ ኣበባ ክፀንሕ ይብለካ። ዋ፣ ደሓር ኸ? ብዙሕ ሰብ ግን ምስ ናይ TPLF ንምድሓን እዩ፣ እዚ ቃልሲ ግን ህወሓት ምድሓን እዩ ኢሉ ጌጋ ብሱር፣ እዚ ሕደግ ቀደም ተሸወድናሉ እዩ፣ ጌጋ እዩ፣ እዚ ለየለ፣ እዚ TPLF ከምኡ ገይሮም ሸዊዶማ ወሲዶምና እኮ። ጌጋ ምዃኑ ኣሚንናስ መፂና። እዚ TPLF ንምድሓን እዩ፣ እቲ ውግእ ግዛዕ፣ ግዛዕ፣ ግዛዕ ኢሎም ቅድሚ ሕዚ ሃሙ ሃሙ ነገር እዮም ሸዊዶም ብዙሕ ሰብ ወሲዶምስ ተመሊሱ እኮ ጌጋ ምዃኑ። ኣይ፣ እሳ እንደ ይኮነት። ህዝቢ ትግራይ ምድሓን እያ። ህላወ እያ እዚኣ በቃ። ህላወ ህዝብን መሬትን እዩ ተወዲኣ። ሻዕብያ ዲጋ፣ ዲጋ፣ ዲጋ ጥራሕ ክብሉ ሕለትና ኣምሊቖምና። ቦይ፣ ካልእ ደኣ ከይሰርሑ። እዛ ብህሎ ዓያሹን ሃካያትን ብብዝሒ ክትደጋገም ሰሚዕናያ ኢና። እቲ ዘገርም ነዚ ዘረባ ዝዛረቡ እቶም ኣብቲ ዲጋታት ለይትን መዓልትን እንዳሰርሑ ረሃጾም ዘንጠብጥቡ ዘይኮኑስ እቶም ወረጃታት ናይ ማዕዶ፣ እቶም ጨለታት ናይ መልሓስን ተስፋ ቆረጻትን ምዃኖም እዩ። ኤርትራ ሃገርና ናይ ዕድል ነገር ኮይኑ ኣብቲ ኣዝዩ ውሑድ ማይ ዝርከብ ቅናት ሳሕል፣ ሳሕልያን በልቲ ናይ ኣፍሪቃ እያ ትርከብ። ብምዃኑ ድማ ናይ ተፈጥሮ ዝናብ ጥራይ ተጸቢኻ ንመላእ ህዝብን ሃገርን ዝኸውን እኽሊ ንምፍራይ ዝከኣል ኣይኮነን። ስለ ዝኾነ እዩ ድማ መንግስቲ ኤርትራ ጥብ ዝበለት ማይ ንዓቅብ ብዝብል መሪሕ ጭርሖ ኣብ መላእ ሃገር ምህናጽ ዓበይትን ንኣሽቱን ዲጋታትን ሓጽብታትን፣ ሰፋሕቲ መደባት ምዕቃብ ማይን ሓመድን፣ ምግራብን ምኽላል ሕዛእትን ኣተኣታትዩ ዝሰርሕ ዘሎ። ብመግቢ ርእሱ ዘይከኣለ ህዝብን ሃገርን ወናኒ ናጻ ሕርያታቱ ክኸውን ኣይክእልን እዩ። ኣብ ክንዲ ኣብ ገዛእ ሃገሩን ርሂጹን ተበላሒቱን ዝነብር፣ ኣብ ካናዳ ማይዶ ሃሪሙ ኢሉ እዩ ዝሓትት። ልሙስ ሕብረተሰብ እዩ ዝኸውን። መራሒ ናይ ቡርኪና ፋሶ ዝነበረ ውሩይ ሰውራዊ ካፒተን ቶማስ ሳንካራ፣ "One who feeds you rules you፣ ዘብልዓካ ይገዝኣካ" ዝብል ዝመለሰ። ማይ ኩሉ ነገር እዩ። ማይ ከይሓዝካ ሕርሻን ህንጸትን የለን። ብዓቢኡ ህይወት እውን ኣይክህሉን እዩ። ምንጪ ናቕፋ ፕረስ። እሽ ከለኻ ኣብዚ ዞባታት ሓንቲ ደርፊ ትድረፍ ኣላ፣ ኣብ ቴሌቪዥን ዝሪኣ፣ "ክኸውን እዩ ከመይ ዘይከውን" ትብል። እንታይ እቲ ዝኸውን? ኩሉ ነገር ይኸውን። ኩሉ ነገር ይኸውን እዩ። ምኽንያቱ ሲ፣ ሰብ ክገብሮ ዘይኽእል ነገር የለን። ሰብ ክገብሮ ዘይክእል ነገር የለን። ንኣብነት ዝብለካስ እዚ፣ ናይ መግቢ ውሕስነት። ናይ መግቢ ውሕስነት ክኸውን ኢልካ ኮፍ ኢልካ ተማህሊልካ ተምፅኦ ነገር ኣይኮነን። ሰሪሕካ ግን ነብስኻ ክትምግብ ትኽእል ኢኻ። ጽርግያታት ክህሉ ኣለዎ ኢልካ ጽርግያ ክሰርሕ ዘይክእል ሰብ ኣሎ። መራኸቢታት፣ ጽሩይ ማይ ኣብ ኩሉ ክርከብ ክኽእል ኣለዎ። ጽሩይ ማይ ክስተ ክእል እዩ። ዘይከውን ነገር የለን። ዘይከውን ነገር ኣሎ ዝብል ኣነ የለን። ዘይከውን እንታይ እዩ? ኮፍ ምስ በልካ ጥራይ። ዘይሰርሕ እንድሕር ኮንካ ኣይከውንን እዩ። ዝኾነ ነገር ኣይከውን። ኮፍ ኢልካ ክትፈላሰፍን ክትዛረብን፣ ኣስተምህሮ ክትህብን እንድሕር ትውዕል ኮንካ ከይሰራሕካ ዝኸውን ነገር የለን። እንድሕር ሰሪሕካ ግን ኩሉ ነገር ይኸውን። ምባል እንተኾነ ነፍሲ ወከፍ ዝዕሸል ዝፍጽሞ ነገራት እናተኸታተልና ክንምክቶ ከም ዘለና ክንርስዕ ኣይንኽእልን። ስለዚ ነቲ ኣብ ፓርላማ ሃገሩ ቀሪቡ ንኤርትራ፣ ሱዳንን ትግራይን ዝኸሰሰሉ መርዛም መደርኡ ብኣተኩሮ ንጠምት። እንኳን ሻዕቢያና ወያኔና ሱዳን ሌላም ቢጨመር በኢትዮጵያ ሉዓላዊነት ቅንጣት ታክል ስጋት የለም። ሰብ ኣዝዩ ክፈርሕ እንከሎ ፍርሑ ንምሽፋን ጫውጫውታ የብዝሕ ከም ዝበሃል፣ እቲ ብዕጥቃዊ ተቃውሞ ህዝቢ ኢትዮጵያን ዲፕሎማስያዊ ተነጽሎን ልቡ ዝጠፍኦ ስርዓት ብልጽግና ፍርሑ ኣብ ቅድሚቶም ከጣቕዑሉ ዝእከቡ ፓርላማ ዳሕዲሕዎ እዩ። ነቲ ኣብ ባሕሪ ከብዱ ዝኣተወ ፍርሒ ንምኽዋል ዘዳለዎ ምስላን ምሳሌታትን ዝተነስነሰ ዘረባ ዕላምኡ ይወቕዐን። እቲ መደረ ንፍርሒ በጋሚዶኣዊ ባህሪ፣ ዕሸልነት፣ ኣብ ልዕሊ ህዝቢ ኢትዮጵያ ዘለዎ ንዕቐት፣ ፖለቲካዊ ድውየት ናይቲ ሓለቓ ስርዓት ቁልጭ ኣቢሉ ዘርኣየ ነይሩ። ሰራዊት ሰላም፣ ብርሃን ካብ ጸላም ደፈን ዓመፅ ክእለሎ። እቲ ለንቅነ ኣብ መድረኽ ፖለቲካ ኢትዮጵያ ክስማዕ ዝቐነየ ቋንቋን መደረታትን ሓድሽ ድዩ ወይስ ናይ ኣቐዲሙ ኣብ ታሪኽ እተራእየን እተሰምዐን እዩ ዝድገም ዘሎ? ኣብይ ኣሕመድ ኣብ ዝሓለፈ መዓልታት ኣብ ዘስምዖ መደረ ንኤርትራ ብምሳርን ሓኽልን ብምምሳል እቲ ዋና ስግኣት ኤርትራ ምዃና ብምግላጽ ዘስምዖ መደረ ዓብዪ ክትዕ ኣልዒሉ ይርከብ። እዚ ዘረባ እዚ ንብዙሓት ታሪኽ ዝዝክሩ ሰባት ኣብ 1982 ኮሎኔል መንግስቱ ሃይለማርያም ኣብ ድሮ ሻድሻይ ወራር ዘስምዖ መደረ ዘኪርዎም ኣሎ። ኣብቲ እዋን መንግስቱ ሃይለማርያም ኣብ ቅድሚ እቲ ብግንባር ሰሜናዊ ምብራቕ ሳሕል ዓሪዱ ዝነበረ ሰራዊቱ ተገቲሩ፣ ንሻዕብያ እንተደምሲስናያ ኢትዮጵያ ሰላም ክትረክብ እያ፣ ነቶም ኣብ ውሽጢ ኢትዮጵያ ዘለዉ ተቓወምቲ ዘዕጠቐን ዘዕጥቕን ዘስንቕን ዝመክርን ዘሎ ሻዕብያ እዩ ብምባል ከተስፍዎም ፈቲኑ ነይሩ። ድሕሪ 42 ዓመት ኣብይ ኣሕመድ ነዚ ዝመሳሰል መደረ ኣስሚዑን ኣዘኻኺሩናን። ዕሸል በሻሻ ዝሓለፉ ስርዓታት ኢትዮጵያ ዝበልዎ፣ ዝመደርዎን ዝፈከርዎን ብምድጋም ኢትዮጵያዊ ክመስል ዝገብሮ ፈተነ ተሰቢልዎ እዩ። ንሎሚ እምበኣር ነዚ ታሪኻዊ ተመሳሳልነት ብምትንታን ንተዓዘብ። መንግስቱ ሃይለማርያም ኣብ እዋኑ፣ ሕጂ ኸኣ ኣብይ ኣሕመድ ነታ ሃገር ኣብ ረግረግ ውግእ ምስ ኣእተውዋ፣ እቲ ጸገም ካብ ውሽጣዊ ናይ ስርዓቶም ውድቀት ዝመጸ ምዃኑ ካብ ምእማን ሃዲሞም፣ ልኡኻት ናይ ወጻኢ ሓይልታት ብምባል ነቲ ጸገም ናብ ደገ ብምድርባዮም ሓደ ይገብሮም። ኤርትራ እታ ሱር መከራ ናይ ኢትዮጵያ ምዃና ኸኣ በብቋንቋኦም ሌፍ ኢሎም። ኣብይ ነቲ ኣብ ውሽጢ ኢትዮጵያ ዘሎ ናይ ፋኖ፣ ናይ ኦሮምያን ናይ ትግራይን ደቡብን ምብራቕን ቅልውላዋት፣ ቅልውላዋት ሱዳን፣ ሶማል፣ ኤርትራ ብጥበብን ብስለትን ኣብ ክንዲ ዝፈትሖ፣ ንኤርትራ ከም ዋና ኣንቀሳቓሲት ገይሩ ምቕራቡ ንባዶነቱ ዘርኢ እዩ። ኣይማእማእካንን ኢሉ ብረት ንዘልዓለልካ ህዝቢ ናይ ወጻኢ ልኡኽ እናበልካ ምጥቃን ልሙድ ባህሪ ስርዓታት ኢትዮጵያ እዩ። ገዛእቲ ስርዓታት ኢትዮጵያ ንባዕሎም ባንዳታት ክነሶም፣ እቲ ምእንቲ ፍትሕን መሰልን ብድሆ ዝበለን ሕቶ ዘልዓለን ህዝቢ ባንዳ ንኽብልዎ ብዘገርም ናህሪ እዮም ዝህንደዱ። ካብ ዘበነ ሃይለ ስላሰን ደርግን ክሳብ ዘበነ ስርዓት ብልጽግና ንንጹህ ህዝባውን ሃገራውን ሕቶ ዘለዓለ ባንዳ እናበልካ ጸለሎ ምቕባእ ብተደጋጋሚ ተፈቲኑ ዝፈሸለ እዩ። ዕሸል በሻሻ ስልጡን ጎይታ ቴክኖሎጂ AI ከኣ ነቲ ውዳቕን ጠንቂ ውድቀት ናይቶም ቅድሚኡ ዝነበሩን ዝኾነ ሓሳብ ኣልዒሉ ምስቶም ምሩኻት ጀነራላቱ ንህዝቢ ኢትዮጵያ ባንዳ፣ ተለኣኣኽቲ ናይ ወጻኢ ሃገራት ክብሎ ይውዕል ኣሎ። ቀዳማይ ሚኒስተር በሻሻ ካብ ዘልዓሎም ነጥብታት ሓደ፣ ኢትዮጵያ ምንጪ ምፍራስ ሰላማ ኣበይ ምዃኑ ትፈልጥ እያ ብምባል፣ ነቲ ኣብ ውሽጢ ሃገር ዘሎ ናይ መሪሕነት ውድቀት፣ ናይ ፖሊሲታት ፍሽለትን ናይ ብልጽግና ናብ ወጻኢ ክድርብዮ ፈቲኑ። ንኢትዮጵያውያን ምንጪ ምፍራስን ውድቀትን ዘይምርግጋእን ናይ ኢትዮጵያ ካብ ቤተ መንግስቲ ኣራት ኪሎ ዝምንጩ ምዃኑ ኣቐዲሞም ፈሊጦሞ እዮም። ኢትዮጵያ ናብ ሓድሕዳዊ ግጭት ኣትያ ዘላ ብናይ ደገ ተንኮልን ምትእትታውን ዘይኮነ፣ ካብቲ ብኣራት ኪሎ ዝፍልፍል ናይ ከፋፊልካ ግዛእ ፖሊሲ፣ ንፍትሓዊ ሕቶታት ህዝቢ ብሓይሊ ናይ ምጭፍላቕ ድሌትን ናይ ዕብዳንን ክድምናን ኣተሓሳስባ ናይቲ ስርዓት እዩ። ህዝቢ ኢትዮጵያ ብረቱ ናብቲ ሓቀኛ ጸላኢ ኣቕኒዕዎ ምህላው፣ እቲ ናይ ምድንጋር ጥበብ ናይቲ ስርዓት ከይተበገሰ ምፍሻሉ እዩ እቲ ቁም ነገር። ህዝቢ ኢትዮጵያ በቲ ናይቲ ስርዓት ናይ ፕሮፓጋንዳ ጫውጫውታ ከይተታለለ፣ ነቲ ናይ ብሓቂ ጸላኢ ሰላሙን ድሕነቱን መን ምዃኑ ብግቡእ ኣለልዩ ገጥሞ ኣሎ። ስርዓት ብልጽግና ግዳማውያን ጸላእቲ እናበለ ዘስምዖ መደረ ንህዝቢ ካብ ሓሳቡ ኣየታረፎን። እቲ ስርዓት ንኤርትራ ወይ ንኻልኦት ጎረባብቲ ከም ምኽንያት ውሽጣዊ ዘይምርግጋእ ገይሩ ክስእል እኳ እንተፈተነ፣ ህዝቢ ኢትዮጵያ ግን እቲ ውግእን ዕንወትን ካብ ባህሪ እቲ ስርዓት ዝብገስ ምዃኑ ብግብሪ ስለ ዝረኣዮ፣ ብረቱ ናብ ጸላኢኡ ኣቕኒዑ ኣሎ። ህዝቢ ኢትዮጵያ ፍትሒ፣ ክብረት፣ ሰላምን ርግኣትን ደልዩ እምበር፣ ብረት ተሓንጊጡ ኮለል ክብል ስለ ዝደለየ ኣይኮነን ኣብ በረኻታት ኢትዮጵያ ወጺኡ ዘሎ። ነዚ ናይ ህዝቢ መሰረታዊ ሕቶታት ብምስላ ምሳርን ሓኽልን ክትመልሶ ምፍታን፣ ነቲ ናይ ህዝቢ ቁጥዐ ዘጋድድ፣ ንውድቀት እቲ ስርዓት ድማ ዘቀላጥፍ ጥራይ እዩ ዝኸውን። ቀዳማይ ሚኒስተር ዕሸል በሻሻ ንህወሓት፣ ኤርትራ፣ ሱዳንን ግብጽን ኣልዒሉ፣ ኣይኮነንዶ ሻዕብያ፣ ወያነን ሱዳንን ካልእ እውን እንተተወሰኸ፣ ሉዓላውነት ኢትዮጵያ ቅንጣብ እውን ይኹን ስግኣት የብሉን ምስ በለ፣ ወዮም ኣጣቓዕቲ እንተስ ደስ ኢልዎም፣ እንተስ ደስ ከብልዎ ጣቕዒት ፈንየምሉ። እስኪ ነዛ ዘረባ ኣቕርብ ኣቢልና ድማ ንሕና ንተዓዘባ። እንኳን ሻዕቢያና ወያኔና ሱዳን ሌላም ቢጨመር በኢትዮጵያ ሉዓላዊነት ቅንጣት ታክል ስጋት የለም። ጽምዶ፣ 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 ጽምዶ። እዚ ዘረባ እዚ ስርዓት ኣብይ ኣሕመድ ካብ ናይ መጥቃዕትን ትምክሕትን መደረ ናብ ናይ ምክልኻልን ፍርሕን መደረ ይሰጋገር ከም ዘሎ ዝሕብር እዩ። ክሳብ ቀረባ እዋን ወደብ ብሓይሊ ክንወስድ ኢና፣ ክንወረኩም ኢና እናበለ ክዛረብ ዝጸንሐ መራሒ ሕጂ ኣይኮነን ዶ ሻዕብያ፣ ወያነን ሱዳንን ካልእ እውን እንተተወሰኸ ስግኣት የብሉን ናብ ዝብል ናይ ምክልኻል ቃና ምውራዱ ፍርሑ ኣበይ በጺሑ ከም ዘሎ ዘርኢ እዩ። ሻለቃ ኣብይ ካልእ እውን እንተተወሰኸ ስግኣት ኣይኮነናን እዩ እናበለ ክዛረብ እንከሎ፣ ነቲ ኣብ ውሽጢ ሰራዊቱ ዝኣተወ ፍርሒ ንምሽፋን ዝገበሮ ናይ ዓቕሊ ጽበታዊ ጫውጫውታ እዩ። እቲ ሰብ ኣዝዩ ክፈርሕ እንከሎ ፍርሑ ንምሽፋን ጫውጫውታ የብዝሕ ዝብል ብሂል ብልክዕ ኣብ ካቢኔ ዕሸል በሻሻ ይረአ ኣሎ። ብዙሓት ሰባት እቲ ፈኸራ ደኣ ናበይ ኣበለ፣ እቲ ትዕቢት ደኣ መኣስን ብኸመይን ነፈሰ ዝብል ሕቶ ከልዕሉ ግድን እዩ። ካብ ጥቅምቲ 2023 ጀሚሩ ዘጽመመና ጃህራን ፈኸራን ምስቲ ባይታ ዝተኻየደ ወተሃደራዊ፣ ፖለቲካውን ዲፕሎማስያውን ጻዕሪ ተላቲሙ ሃጢሙ። ካብ 2023 ውግእ ኣሎ ኢሉ፣ ካብ 2023 ውግእ የለን ጽሒፍናያ ቃል ብቓላ። እቲ ብወገን ኤርትራ እተራእየ ህድኣትን ምድላውን ነቲ ኢትዮጵያውያን ዘርኣይዎ ህዝባዊ መኸተ ድርዕን ፍናንን ኮይንዎም እዩ። ጽምዶ ንተስፋ ህዝብታት መሊሱ ንሕልሚ ኣብይ ኣሕመድ ኣብኒንዎ እዩ። ዝሓበረ ሓፋሽ ዓጋቲ የብሉን ዝብል ሰውራዊ ኣበሃህላ ኣብ 21 ክፍለ ዘመን ከም ዝሰርሕ ብግብሪ ኣርኢና ኢና። ሰራዊት ኤርትራ ካብ ማእኸል ከተማ ዛላምበሳ ሙሉእ ብሙሉእ ኣንሳሒቡ። ኣብ ደቡባዊ ከባብታት ትግራይ ንነዊሕ እዋን ዓሪዱ ዝጸንሐ ናይ ኤርትራ ሰራዊት ካብ ማእኸል ከተማ ዛላምበሳ ሒዝዎም ካብ ዝነበሩ ቦታታት ሙሉእ ብሙሉእ ተላዒሉ። እቲ ሰራዊት ኣብ ማእኸል እታ ከተማ ተኺልዎ ዝነበረ ምንቅስቓስ ህዝብን ኣቑሑትን ክሓጽርን ክቆጻጸርን ዝጸንሐ ስትራቴጂካዊ ወታደራዊ ኬላ ሙሉእ ብሙሉእ ብምፍራስ እዩ ንድሕሪት ዝተመልሰ። ነበርቲ እታ ከተማ ከም ዝተዓዘብዎ እቲ ኬላ ሎሚ ብወግዒ ዝተላዕለ ኮይኑ፣ እቲ ሰራዊት ካብ ውሽጢ ከተማ ወጺኡ ናብ ቅድሚ ክልተ ዓመታት ዝቐጸለ ደማዊ ውግእ ዝነበረ ናይ ዶብ ውጥረት ተጓዒዙ።